መርሓባ የሕዋተይ፣ ኣብዚ ከዓኒ በብሓደ እቲኦ በብዓይነቱ ሊንክ ሰቒለልኩም ኣለኹ። ኣበይ ኣበይ እቲ ስራሕ ከም ዘሎ ብማኪናኻ ክትገብሮ ትኽእል። ገሊኦም ካብ 30 ክሳብ 100 ዶላር እዮም ዝኸፍሉ። ረኣይዎ ኹም በብሓደ ፈትሽዎ። መብዛሕትኡ ግን ኣብ ኣሜሪካ እዩ ክብል ኣለኒ። ክሳብ ሕጂ፣ ቅድሚ ሕጂ ረኺበ ነይረ ኣብ ካልእ ዓድታት ዘሎ፣ ግን ስኢነ ነቲአን ሊንክ ይገርመኩም። ትማሊ ምሸት ድዩ ሎሚ ኸማን ክንደይ ሰዓታት ኣጥፊኤ፣ ግን ኩላተን እቲአን ሕጂ ዝረኸብኮ ናይ ኣሜሪካ እየን። ካልእ ሊንክ እንድሕር ረኺበ ወይ ኣብዚ ክሰቕሎ እየ ወይ ሓድሽ ቪድዮ ክሰርሕ እየ። ግን ነቲኦም ኣብ ኣሜሪካ ዘለዉ ከዓኒ ሼር በሉለይ። ብጣዕሚ ብሉፅ ክስታይ እዩ፣ ስራሕ እዩ። እንድሕር ማኪና ኣለካ ወይ ብማኪናኻ ክትሰርሕ እንድሕር ደሊኻ፣ ናትኩም ተመክሮ እንተትፅሕፉልና ከዓ ደስ ምስ በለኒ። መታን ካልኦት ሰባት ከዓኒ ብናትኩም ተመክሮ መበገሲ ክኾኑ።